ሰላምና እግዚአብሔር ምስ ኩላትና ይኹን። ተኸታተልቲ መደፍኖ ሎዛ ኣብ ግዚኡ ሓፈሻዊ ንጥፈታት ቤተክርስትያን ሒዙ ዝቐርብ ናይ ኣውረ ዜና ግብርንሆ ሰናይ ምክትታል። ኣብ ቤት ጽሕፈት ንኡስ ሃገረ ስብከት ንግስነት ኔዘርላንድ ኣብ መንፈሳዊ ምሕደራን ብጽሒት ስራሕን ዘተኮረ ስልጠና ተዋሂቡ። ብዕለት 6 ወርሒ 6 2026 ዓመተ ምህረት ፈረንጂ ብኣተሓባበርቲ ክፍልታት ቤት ትምህርቲ ሰንበት ንኡስ ሃገረ ስብከት ንግስነት ኔዘርላንድ ዝተወደበ ስልጠና ንኻብ ኩለን ክልል ኣብያተ ቤት ትምህርቲ ሰንበታት ዝመፁ ጠርነፍቲ ቤት ትምህርቲ ሰንበታት ብምልኣት ዝተሳተፍዎ ዕውትን ኣብ መንፈሳዊ ምሕደራ ዘተኮረ ስልጠና ኣብ ቤተ ክርስቲያን ኣብነ ኤዎስታቴዎስ ከተማ ኣልሚረ ተኻይዱ። እቲ ስልጠና ኣብ ክልተ ገጽ ዝተኸፍለ ኮይኑ ቀዳማይ ገጽ ስልጠና ኣገልግሎት ቤተ ክርስቲያንን ኣገልገልተንን ኣብ ትሕቲ ዝብል ሓፈሻዊ ምእተዊ ምስ ተዋህበ ኣብ ህልው ኣገባብ መሪሕነት ዝረኣዩ ሕፅረታትን ድኻማትን ብድሆን ከምኡ ድማ ክፍወሱ ዝኽእልሉ ሜላታት ምሕደራ ምስ ስርዓተ ቤተ ክርስቲያን ብምስምማዕ ሰፊሕ ትምህርቲ ብሙሉ ብርሃን ሃይለ ተዋሂቡ። ብድሕሪ እዚ ተሳተፍቲ ናይቲ ዝነበረ ስልጠና ዘተኮረ ይህን ክበሃሃሉ ሓፂር መሰጋገሪ ዕረፍቲ ተዋሂብዎም። ቀፂሉ ዝሰዓበ ካልኣይ ገጽ ስልጠና ብጽሒት ስራሕ ናይ ነፍሲ ወከፍ ክፍሊ ምስ ንኡሳን ክፍልታት ግቡእ ምቕርሐ ስራሕን ምክትታልን ምድላው ውጥን ምቕራብ ጸብጻብን ስራሕን ኣብ ዝብሉ ሰፋሕቲ ኣርእስታት ብመሰረት መወከሲ መምርሒ ቤት ትምህርቲ ሰንበት ሰፊሕ መግለጺ ብኪዳነ ማርያም ካሕሳይ ስዒቡ ተዋሂቡ። ኣብ መወዳእታ ካብ ተሳተፍቲ ንዝቐረበ ዝያዳ መብርህን ኣድህቦን ዘድልዮም ጉዳያት ኣገዳስነት እዚ ዓይነት ስልጠናን ብቕኑዕ መንፈስ እቲ ጉባኤ ብሕብረት ተዛቲዩሉ። ኣብ መዛዘሚ ኣቦ ወንበር ቤት ትምህርቲ ሰንበት ንኡስ ሃገረ ስብከት ንግስነት ኔዘርላንድ ዲያቆን ሚልዮን ከሰተ ብዝተገብረ ጻውዒት ዝተረኽቡ ምልኣት ተሳተፍቲ ምስራሕና ዓብዪ ሞራልን ዝያዳ ሓላፍነትን ዘሰክምኒ ኢሉ ብምግላጽ ኩሎም ኣመሓደርትን ጠርነፍቲ ክፍልታትን ዝተዋህቦም ትምህርቲ ኣብ ግብሪ ከውዕልዎ ብምምሕፃን ብስም ኩሎም መሳርሕቱ ቤት ጽሕፈትን ንኡስ ሃገረ ስብከት ምስጋንኡ ምስ ኣቕረበ ተጋባእቲ ከምቲ ግቡእ ስርዓት ናይ ሓባር ጸሎት ብምግባር ፍጻመ ናይቲ መደብ ኮነ። ኣብ ንኡስ ሃገረ ስብከት ንግስነት ኔዘርላንድስ መበል ካልኣይ ግዚኡ ብቋንቋ ኔዘርላንድስ መንፈሳዊ ጉባኤ ተኻይዱ። ብዕለት 7 ሰነ 2018 ዓመተ ምህረት ግእዝ 14 ወርሒ 6 2026 ፈረንጂ ኣብ ደብረ ሲና ቤተ ክርስቲያን ድንግል ማርያም ከተማ ሃርለም ውሉደ ክህነት ተምሃሮ ትምህርተ ሰንበትን ዝተሳተፍዎ ኣብ ናይ ኤርትራ ኦርቶዶክስ ተዋህዶ ቤተ ክርስቲያን ንኡስ ሃገረ ስብከት ንግስነት ኔዘርላንድስ ንኻልኣይ ግዚኡ ብቋንቋ ኔዘርላንድስ መንፈሳዊ ጉባኤ ተኻይዱ። እቲ መደብ ብጸሎት ምስ ተኸፍተ ነዚ ጉባኤና ዝፈትወኒ ጎይታይ ማርያም ተዓቢ ዝብላ መዛሙር ብቋንቋ ኔዘርላንድስ ቀሪበን። ዲያቆን መድሃኔ ጸጋይ ዲያቆን ሚልዮን ሃብተኣብን ቅዱሳን መንዮም ኣብ ትሕቲ ዝብል ኣርእስቲ ብመሰረት እምነት ኦርቶዶክስ ተዋህዶ ቤተ ክርስቲያንና ንቅዱሳን እትህቦ ክብርን ካብ ቅዱሳን እንረኽቦ ዓስብን ዝገልጽ ሰፊሕ ዝርዝራውን ትምህርቲ ብቋንቋ ኔዘርላንድስ ምስ ተዋህበ እናዘናግዑ ዝምህሩ ዝተፈላለዩ መንፈሳውያን መደባት ቀሪቦም። ኣብ መወዳእታ ድማ ብቐሲስ ሙልጌታ ምስግና ኣባታዊ ምኽርን ማዕዳን ምስ ተዋህበ እቲ መደብ ብጸሎት ተዛዚሙ። ከም ዝፍለጥ እቲ ጉባኤ ኣብ ስደት ንዝተወልዱን ዝዓበይን ዘተኮረ ብደረጃ ሃገር ኣብ ንኡስ ሃገረ ስብከት ንግስነት ኔዘርላንድስ ንኻልኣይ ግዚኡ ዝተኻየደ ኮይኑ ኣብቲ ዕለት ብርክት ዝበሉ ካብ ሙሉእ ሃገር ኔዘርላንድስ ዝመፁ ኤርትራውያን መንእሰያት ካብ ኣሓት ቤተ ክርስቲያናት ከምኡውን ምስ ኤርትራውያን ቅርበት ዘለዎም ናይ ካልእ ሃገር ዜጋታት ዝተሳተፍሉ ዓብዪ ጉባኤ እዩ ነይሩ። ኣብ ንኡስ ሃገረ ስብከት ንግስነት ኔዘርላንድስ ጸሎት ፍትሓት ሰማዕታት ኤርትራ ኣብ ደብሪ ሃይሊ ቅዱስ ሚካኤል ላይደን ተኻይዱ። ኦርቶዶክሳዊት ተዋህዶ ቅዱስ ቤተ ክርስቲያን ኤርትራ ንሰማዕታት ሃገርና ዓመት መፀ ብዓብዪ ክብሪ ትዝክሮምን ጸሎተ ፍትሓት ተብጽሕን እያ። ብደረጃ ንኡስ ሃገረ ስብከት ንግስነት ኔዘርላንድስ ኣብ ኩለን ኣብ ሃገረ ሆላንድ ዝርከባ ኣብያተ ክርስቲያናት ክካየድ እንከሎ ብፍሉይ ድማ መራሕ ስራሕ ሃገረ ስብከት ኤውሮጳ መጋቢ ሃይማኖት ቀሲስ ዘርእሰናይ ቀሲስ ሰለሙን ዋና ጸሓፊ ንኡስ ሃገረ ስብከት ቀሲስ ዮናስ ተኽላይን ሊቃውንት ስዩማን ኣገልገልትን ከምኡ ድማ ምእመናንን ምእመናትን ኣብ ዝተረኽብሉ ኣብ ቤተ ክርስቲያን ደብረ ሃይል ቅዱስ ሚካኤል ላይደን ብዕለት 12 ሰነ 2018 ዓመተ ምህረት ግእዝ 20 ሰነ 2026 ፈረንጂ ብድምቀት ተኸቢሩ። ካብ ለይቲ ሰዓት 4 ጀሚሩ ሊቃውንት ውሉደ ክህነት ብግሩም ስብሃተ ማህሌት ከመስግኑ ድሕሪ ምሕዳር
ካብ ሰዓት 8 ክሳብ 10 ጸሎተ ቅዳሴ ተሰርዐ። ካብዚ ብምቕጻል ወርቂ መስቀልን ማዕጠንትን ዝሓዙ ለባስያን ውሉደ ክህነት እግዚአ ህያዋን ከምኡውን በእንተ እለኖሙ ማለት ስለቶም ዘዕረፉ ዝብል ጸሎት ከምኡ ድማ መስተበቁ ዘሞታን ብዜማ ምስ ኣብጽሑ ካብ መዝሙር ዳዊት ወይርአዩ ኣሕዛብ በቅድመ ኣዕይንቲነ በቀለ ደሞሙ ለኣግብርቲ ከዘተክእወ ይባእ ቅድሜከ ገኣሮሙ ለምቁሃን ሕነ ናይ ኣገልገልትኻ ዝኸዓውዎ ደሞም ኣሕዛብ ኣብ ቅድመ ኣዕይንትና ይርአዩ ገዓር እቶም እስራት እውን ኣብ ቅድሜኻ ይብጻሕ እናበሉ ስብከት ናይ መቅድመ ወንጌል ኣብጺሖም። ኣብ መወዳእታ ካብ ዝተነበ ወንጌል ሰብ ኣብ ክንዲ ብጻዩ ንህይወቱ በጃ ኣሕሊፉ መሃቡ ካብዚ ዝዓቢ ፍቕሪ የልቦን። ወንጌል ዮሃንስ ምዕራፍ 15 ፍቕዲ 12-17 ዝብል መሪሕ ቃል ኣርእስቲ ብምግባር ቀሲስ ዮናስ ተኽላይ ሰፊሕ ናይ ዕለት ትምህርቲ ተዋሂቡ። በዚ ድማ እቲ መደብ ብጸሎትን ምህለላን ተዛዚሙ። ኣብ ሃገረ ስብከት ኤሮጳ ንኡስ ሃገረ ስብከት ንግስነት ኔዘርላንድ ኣብ ርእሰ ከተማ ሰሜን ሆላንድ ኣብ ከተማ ሃርለም ተደኪና እትርከብ ቤተ ክርስቲያን ማርያም ደብረሲና መራሕ ስራሕ ሃገረ ስብከት ኤሮጳ መጋቢ ሃይማኖት ቀሲስ ዘርሰናይ ቀሲስ ሰለሙን ሊቀ ካህናት ንኡስ ሃገረ ስብከት መርጌታ ገብረ ማርያም ለኣከ ከምኡውን ዋና ጸሓፊ ንኡስ ሃገረ ስብከት ንግስነት ኔዘርላንድስ ቀሲስ ዮናስ ተኽላይ ኣብ ዝተረኽብሉ ብዕለት 21 ሰነ 2018 ዓመተ ምህረት ግእዝ 27-28 ወርሒ 6-2026 ዓመተ ምህረት ፈረንጂ ዓመታዊ ክብረ በዓል ህንጸተ ቤታ ቅዳሴ ቤታን ለማርያም ብዓብይ መንፈሳዊ ድምቀት ተኸቢሩ። ሊቃውንት መምህራን ካብ ድሮ ዕለት ካብ ሰዓት 4 ጀሚሮም ግቡእ ስርዓተ ዋዜማ ምስ ኣብጽሑ ስፍራኻ ኣይትሕደግ ኣብ ትሕቲ ዝብል ቃል መርሃ ግብር ናይ ቤት ትምህርቲ ሰንበት ብመዝሙርን ስብከትን ዝተሰነየ መደባት ቀሪቡ። ጎኒ ጎኒ እዚ ድማ ልክዕ ከምቲ ኣብ ቅድስቲ ሃገርና ኤርትራ ዝግበር ናይ ነጋድያን ብእግርኻ ምጉዓዝ ኣብዚ ድማ ካብ ዝተፈላለየ ቦታታት ነዊሕ ሰዓታት ብክሊማ ናይ ዝዓዲ ከይተጸልዉ ብብዝሒ ኣዝዮም ብዙሓት ዝኾኑ ካብ ከተማ ኣምስተርዳም ስሎተርዳይክ ንልዕሊ 5 ሰዓታት ካብ ከተማ ኒቨነብ ብተመሳሳሊ ንልዕሊ 4-5 ሰዓታት ካብ ማእከላይ ቦታ ናይ ከተማ ሃርለም ድማ ንልዕሊ 1 ሰዓት ዝተጓዓዙ ነጋድያን ካብ ሰዓት 6 ፍርቓን ክሳዕ 8 ዘሎ ግዜ ኣብ ማርያም ደብረሲና እናዘመሩን እናወደሱን በጽሑ። ሊቃውንቲ ኣቦታት ዓበይቲ ዓድን ድማ ናይ እንቋዕ ደሓን መጻእኩም ብምባል ተቐበልዎም። ካብዚ ቀፂሉ ካብ ሰዓት 10 ፍርቓን ናይ ምሸት ዝጀመረ ካብ ኩለን ኣብያተ ክርስቲያናት ዝመጹ ኣዝዮም ብዙሓት ሊቃውንት መምህራን ስዩማን ኣገልገልትን ጸሎተ ስብሃታት ማህሌትን ብዓብይ ተመስጦ ቆይሞም። ብድሕሪዚ ካብ ሰዓት 4 ክሳብ 6 ፍርቓን ወጋሕታ ጸሎተ ቅዳሴ በጽሐ። ነቲ ዕለት ዝምልከት ትምህርትን መልእኽቲ ብፁዕ ኣቡነ ጳውሎስ ጳጳስ ሃገረ ስብከት ኤሮጳን ኣባል ቅዱስ ሲኖዶስን ድማ ብመራሒ ስራሕ ሃገረ ስብከት ኤሮጳ መጋቢ ሃይማኖት ቀሲስ ዘርሰናይ ሰለሙን ስዒቡ ተዋህበ። ስርዓተ ዑደተ ታቦት ንምፍጻም ወርቂ መስቀልን ማዕጠንትን ብዝሓዙ ለባስያን ውሉደ ክህነት ተመሪሑ ብልዙብ ጣዕመ ዜማ ሊቃውንት ሸብሸቦ ተምሃሮ ቤት ትምህርቲ ሰንበትን ተሰኒዩ ታቦተ ሕጉ ኣብ ዝተዳለወሉ ዓውደ ምሕረት ምስ ቆመ ሊቃውንት ነቲ ዕለት ዝምልከት ወረብ ብምቕራብ ኣመስጊኖም። ከተማ ሃርለም ኣብ ዞባ ሰሜን ሆላንድ እትርከብ ርእሰ ከተማ ናይዚ ዞባ እያ። ብዕብየታን ጥንታውነታን ሓንቲ ምስተን ብዕብየተን ጥንታውነተንን ዝፍለጣ ከተማታት ሆላንድ ትስራዕ ኮይና ልዕሊ 170,000 ተቐማጦ ዝቕመጥዋ ከተማ እያ። ኣብዚ ከተማ ብቁፅሪ ኣዝዮም ብዙሓት ኤርትራውያን ከም ዝቕመጡ ድማ ይፍለጥ። ናይዚ ዕለት ፍሉይ ካብ ዝገብሮ ከንቲባ ከተማ ሃርለም ኣቶ ዮስ ዊነን ኣብዚ ኣጋጣሚ ተረኺቡ ንኸባቢ 1500 ዝኾኑ ህዝቢ ክርስቲያን መልእኽቲ ሓጎስ ድሕሪ ምብጻሕ ኣብ ጉዕዞ ህይወት ቤተ ክርስቲያን ዝከኣሎ ከበርክት ምዃኑ ሓቢሩ። ካብ ሰበኻ ጉባኤ ድማ ሕቋፍ ዕምባባ ስእለ ኣድህኖ እግዝእትነ ማርያም ምስ ፍቁር ወልዳን ህያብ ተቐቢሉ። ኣብ መወዳእታ ድማ ኣመሓዳሪ ማርያም ደብረሲና ቀሲስ ሙልጌታ ምስግና መልእኽቲ ሰበኻ ጉባኤን ምስጋና ንነጋድያንን ምስ ኣብጽሑ እቲ ክብረ በዓል ብምህለላን ጸሎትን ናይቲ ዕለት ፍጻሜ ኮነ።
ክቡራት ተኸታተልቲ ንሎም ዝበልና ዜና መሰናዶታት እዞም ተኸታተልኩም ነይሮም ኣብ ዝመጽእ ወርሒ ብኻልእ ዜና መሰናዶታት ክሳብ ንራኸብ ሰላም እግዚአብሔር ምስ ኩላትና ይኹን